ሰላማት፣ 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 ሰላማት ደቂ ዓባይ ትግራይ፣ ደቅቶም ቃሎም ብተግባር፣ ደቅቶም መልሓሶም ዘይዓጽፉ፣ ንስለ ሃገር ዝመጸ ይምጻእ ዘይሓልፉ፣ ዝመጸ ይምጻእ ዘይስኮኑ። ወል፣ ሳዕስዕ እሞ ስራሕካ ኣይትረስዕ ካብ ባህሊ ምስላ ወለድና እንድዩ። ብርግጽ ተሓጒስና፣ ደስ ኢሉና። እቲ ብጭንቂ ዝነበረ ሕብረተሰብና ዳርጋ ሙሉእ ብሙሉእ፣ ዳርጋ ብኸፊል ገለ ገለ ቦታታት ኣሎ። ልዕሊ 90 ሚእታዊ ግን ካብዞም ገራፍጥ እንስሳታት ተገላጊሉ ናጻ ወፂኡ ኣሎ። ወል፣ ማሕበራዊ ሚድያ ትሰምዕዎ ኣለኹም። ኦፍ ኮርስ፣ ኣነ ገለገለ እውን ቅድም ኢሉ ኢንፎርሜሽን ነይሩኒ። I don't know፣ ላይፍ ወፂአ ክዛረብ እንታይ ከም ዝዛረብ እውን ይጠፊእኒ። ሕውስውስ ዝበለ ስምዒት ነይሩኒ። ጋና ውሽጠይ ቆሲሉ እዩ ዘሎ። ግን በቃ ዘዝተረኽበ ነንቅድሚቱ እንዳመስገንካ ተመስገን እንዳበልካ እዩ ዝኽየድ ማለት እዩ። ስለዚ እቲ ዘዝረኸብናዮ እንዳመስገና ንክንከይድ ዝብል ሒዘ፣ ግን ስቲል ጋና ኣብ ሕቶ ምልክት እየ። ስለዚ ብርግጽ ሰላም መጺኡ፣ ዓወት መጺኡ፣ ነገራት፣ ባይ ዘ ወይ፣ ዓወት ረኺብና ኣለና ኣብ ዝተገበረ ቃልሲ፣ ግን ሙሉእ ዓወት ገና እዩ ዘሎ። ኣነ ከምኡ እየ ዝኣምን። ሙሉእ ዓወት ገና እዩ ዘሎ። ኣብነታት ነጥብታት ክነቕምጥ ኢና ሕጂ። ካብቲ ናይ ሓጎስን ደስታን ስኻር ቁሩብ ከኣ ክንሃድእ ክንክእል ኣለና። ምኽንያቱ፣ ብርግጽ ካብቲ ዝነበርናዮ ጭንቂ ዕረፍቲ ተገላጊልና ዕረፍቲ ምርካብና ንሱ ነብሱ ዝኸኣለ እዩ። ግን ብዘላቓዊ ዝኾነ ሰላምን እንተዘይኮይኑ፣ ሎሚ ትሕጎስ ጽባሕ ትጉሂ፣ ሎሚ ትሕጎስ ጽባሕ ትጉሂ እንድሕር ኮይኑ፣ ዘን እንታይ ተሓጺብካ ናብ ጭቃ እዩ ዝኸውን። ሓደ ዘላቒ ዝኾነ ሰላም ክረጋገጽ ክኽእል ኣለዎ። ዘላቒ ዝኾነ ሰላም ከኣ፣ ዘላቒ ዝኾነ ሰላም ክረጋገጽ እንድሕር ኮይኑ፣ እንጦሮጦሱ ዝኣቱ እንጦሮጦሱ ክኣቱ ኣለዎ፣ ማይ በላኡ ዝእለኽ ማይ በላኡ ክእለኽ ኣለዎ። እቲ ቃልሲ ብኡ መንገዲ ብኡ መንጽር ክጓዓዝ ክኽእል ኣለዎ እዩ ዝኣምን። ፍሪ ትግራይ ማለት ትግራይ ካብ ኢድ ጸላኢ ወጺኣ ማለት ፍሪ ኮይና ማለት ኣይኮነን። ሓደ ነገር ክትፈልጥዎ ዘለኩም። ጸላኢ ካብ ገዛኻ ወፂ ማለት ስዒርካዮ ማለት ኣይኮነን። ጸላኢኻ እንተጥፊእካዮ ኢኻ ስዒርካዮ። ገዛኻ ምሊስካ ኣለኻ፣ ኦፍ ኮርስ፣ ነቲ እሱ እውን ተጓናጺፍካ ብዓወት፣ ግን ገና ይተርፈና እዩ። እዚ መጀመርታ ደኣ እምበር መዛዘምታ ክኸውን የብሉን። ስለዚ ስቲል ክወሓጠሉ ክኽእል ኣለዎ። ከምቲ ቅድሚ ሕጂ ተቢልካ ንስለ ሰላም ንስለ ፍቕሪ ገለመለ ተባሂሉ ቀንጠስ መንጠስ ዝተገበረ ከምኡ ነገር ክድገም ኣይደልዮን እየ ኣነ። ሓንሳብን ንሓዋሩን። ምኽንያቱ ኣብ ርብዒ ዘመን ንመስዋእቲ ዝውፈ ወለዶ ክህልወና የብሉን። ኣርባዕተ ነጥቢ ክሕዝ ኣለዎ። ኣብ 20 ዓመት፣ 25 ዓመት እንዳዕረፍካ ንመስዋእቲ፣ የስ፣ ስዋኣትና ክቡራት እዮም፣ ግን ንምንታይ ንመስዋእቲ ዝኸውን ወለዶ ይፈሪ? እቲ ንመስዋእቲ ዝቕረብ ዘሎ ወለዶ ኣፍራይን መሃዛይን ተመራማራይን ኮይኑ ንስለ ዝበለጸ ትግራይ ንምርኣይ ክግበር ክኽእል ዘለዎ ዓወት ማለት ንሱ እዩ። ጸዓዱ ዝነብሩ እኮን ኣብ ገዝኦም ዝኾነ ይኹን ተኣሽሙ የብሎምን። ኣብቲ ንነብሮ ዓዲ ዘለና፣ ኣብ ምዕራባውያን፣ ኣብ ምዕቡላት ሃገራት ትነብሩ፣ ኣብ ገዝኦም ዝኾነ ይኹን ጸገም የለን። ካብ ገዝኦም ወጻኢ እዮም ካልኩሌት ዝገብርዎ እቲ ጸገም ናብ ከባቢኦም ንኸይመጽእ። እዚ ዓይነት ትግራይ ክንፈጥር ክንክእል ኣለና። እዚ እንድሕር ኮይኑ ከዓ ጸላኢ ሙሉእ ንሙሉእ ክድፈን ክኽእል ኣለዎ። ኣብ ዝሃለወ ይሃሉ እግሪ እግሩ ስዒብካ ክስበር ክኽእል ኣለዎ። ኣሃዳዊ ዝበሃል ኣተሓሳስባ ቶታሊ ክሕከኽ ክኽእል ኣለዎ። ኢቭን ተለጢጦም፣ ተሰቢሮም፣ ኣእጋሮም ተሰይሮም ወፂኦም ከብቅዑ ከለዉ ረእይዎም። ኢትዮ 360 እንድዮም ዝበሃል እንታይ ኢሎም? ናይ ወፃኢ ሓጊዞሞም እዮም። ኣብይ ግዲዕና፣ ኣብይስ በቃ ንኣብይ ዝወቕስዎ ሲ ንህዝቢ ትግራይ ስለ ዘየጥፈኣሎም፣ ከምቲ ዝደልይዎ ስለ ዘይጠፍአ፣ ስለ ዘይዓገቡ እዩ። ንኣብይ በቃ ተሳዒሩ ወፂኡ ስለ ዝበሉ፣ ኣብይ በቃ ክመርሕ ኣይኽእልን፣ ተሳዒሩ። ተሳዒሩ ስለ ዝወፀ ክመርሕ ኣይኽእልን። ንሶም ካልእ ኣይኮነን ክመርሕ ኣይኽእልን ዘብሎም ዘሎ። ትግራዋይ ንምንታይ ስዒርዎ? ንትግራዋይ ክስዕር ዝኽእል ስትራተጂ ስለ ዘይሓንፀፀ እዩ ክመርሕ ኣይኽእልን ዝብልዎ ዘለዉ። ክርደአና ክኽእል ዘለዎ። ስለዚ ኣሃዳዊ ዝበሃል ኣተሓሳስባ ካብን ናብን ንዘለኣለም ክቕበር ክኽእል ኣለዎ። ድሕሪ ሕጂ ዝመራመር፣ ዝሓስብ ወይ ካልእ ምዕባለታት ዝፈጥር ወለዶ እምበር ንመስዋእቲ ዝዳሎ ወለዶ ክህልወና የብሉን። እዚ ክኸውን እንድሕር ኮይኑ ሓንሳብን ንሓዋሩን ካብ ገጽ ምድሪ ክሕከኽ እንተኽኢሉ ጥራሕ እዩ። It doesn't matter። ምኽንያቱ ኣዕሪፍካ ኣቢልካ በብዘዕረፍካዮ ንእሽተይ ዓቕሚ ዝረኸቡ ተተመሊሶም ዝጭፍጭፉኻ ብርኪ እንተገዲፍካዮም እዛ ዓወት ኣይመፀን። ግዜያዊ ዓወት ኢኻ ረኺብካ ዘለኻ። ዘላቒ ዓወት ክኸውን እንተዘይክኢሉ ሕጂ እውን ኣብ ሕቶ ምልክት ኢና። እንታይ ውሕስና ደለና? ትግራይ ናፃ ኮይና ዝኾነ ሓይሊ ጠራኺቦም ከምዘይመፁስ እንታይ ውሕስና ኣለካ? ቅድሚ 20 ዓመት ህግደፍ ኣትዩ ነይሩ፣ ተደፊኡ ወፂኡ። ግዜን መዓልትን ኣጠዓዒሙ ከዓ መፂኡ። ህዝብና ኣብ 21 ክፍለ ዘመን ኣብ ዓለም ተራእዩ ዘይፈልጥ ግፍዕታት ተፈፂሙ። ስለዚ ካብ ሱረ መሰረቶም ክምሓዉ እዩ ዘለዎም። እዚ ነገር እዚ ከዓ ክሳብ ባዕሎም ተንከፍ ኢሎም እግርኻ ዝተንከፉ፣ ኢድካ ገዛኻን ዝተንከፉ ሓንሳብን ንሓዋሩን ክንቀብሮም ክንክእል ኣለና። እዚ ክኸውን እንድሕር ኮይኑ ግን ከመይ ኢሉ እዩ ከም ዝኸውን እንድሕር ኮይኑ እቲ ሒዝዎ ዘሎ ፈኪሩ ኣትዩ ኣሎ። TDF እኮ ኢሉ እዩ። እዛ ኩናት እዚኣ የማንን ጸጋምን ቀይሕ ባሕሪ፣ ኩናት ቀይሕ ባሕሪ እዩ ጠጠው ክብል ኢልዎ እዩ። ምኽንያቱ ሓንሳብ ንሓዋሩ እንተዘይነቒልካዮ ከዕርፍ ዝኽእል ኣይኮነን። ሰብኣውነት ኣተሓሳስባ ዘለዎ ተኣሽሙ ኣይኮነን። ኣሃዳዊ እውን ክሳብ ኣብ ኣፍ ደገ ገዝኡ ከይድካ እታ ኩናት፣ እታ ፀወታ ድሕሪ ሕጂ ኩናት ኣብ ክልል ትግራይ ዘይኮነ፣ ኣብ ክሊ ትግራይ ዘይኮነ፣ ኣብ ክሊ መሬቶም እቲ ፀወታ እንዳተፃወትካ ክትቅፅል ክትክእል ኣለካ። ዘላቒ ሰላምካ ንስኻ ተኸቢርካን ተሓፊርካን ክትነብር እንድሕር ኮንካ። ፈሪሖም ከይዶም፣ ታቢሎም ከይዶም፣ whatever፣ ብዘበን ደርግ እውን ፈሪሖም ፈርጢጦም፣ እናቴ ኣባቴ ሶስታ ልጅ ነኝ፣ የ10 ልጅ ነኝ፣ የትግራይ ህዝብ ወንድሜ ነው ኢሉ እግሪ ጫማ ልሒሶም እዮም ወፂኦም። ልሒሶም ወፂኦም ይቕረ ስለ ዝበልናሎም ከዓ ሕጂ እንታይ ገይሮም? ዘን ከምዚ ዓይነት ተግባር ክፍፀም ክኽእል የብሉን። እዚ ክኸውን እንድሕር ኮይኑ ግን ሓንሳብ ንሓዋሩን ክቃበፁ ክኽእሉ ኣለዎም። እንታይ ዓይነት ተግባር ክፍፀም እዩ? I don't give a shit። እንታይ ዓይነት ስልቲ ክጥቀሙ እዮም? I don't care። ህላወኻ ንኽትህሉ ዘይደልየካ ክተጥፍኦ ጥራሕ እዩ ዘለካ። ክሳብ ዘይተኽተኽካዮ፣ ኣብ ገዛኻ መፂኡ ዝተኽተኸካ ህላወኻ ንኽትህሉ ከም ሰብ ዘይደልየካ እንድሕር ኮይኑ ክተጥፍኦ ጥራሕ እዩ ዘለካ። ኢቭን ህግደፍ ዝበሃል ስነ ሓሳብ፣ ህግደፍ ዝበሃል ህግደፍ ሓንሳብ ንሓዋሩን ክቕበር ጥራሕ እዩ ዘለዎ፣ ክድፈን። ሕጂ እዚ ኩልና ቅድሚ ናብኡ ምእታወይ ንሕና ክንገብሮም ዝግበአና ነገራት ኣለና። ንሕና ሓደ ኣብዚ ሕጂ ሰዓት ንረብሓና ንውልቀይ ንብሎ ወይ ከዓ ውልቃዊ ተኣሽሙታትና ቶታሊ ክነወግዶም ክንክእል ኣለና። ዘላቒ ሰላም ንደሊ እንድሕር ኮይና መንግስቲ ትግራይ ኣብ ቦትኡ ተመሊሱ፣ የስ፣ ሰዋት ክመፅእ እዩ። ምክንያቱ ንቁልቁል ኣፋ ዘቂቆም እቲ ሃገር ጥራሕ ዝባና እዮም ኣትሪፎማ ዘለዉ። ካዝና ዜሮ፣ ዜሮ ዘይኮነስ፣ ንዜሮ እውን ኣይገልፆን። ኣይኮነን ካዝና ዜሮስ፣ እቲ ዝነበረና እውን ስሮ መሰረት ናትና እውን ነቒሎም እዮም ከይዶም። ኣብ ዓዲ ኣብ ሕማቕ ኩነታት እዩ ዘሎ። ሰላም ይመፂ እምበር ካብቲ ዝነበረ ሰላም፣ እቲ ሕጂ ሃዋህው ፀላኢ ካብቲ መረባና ስለ ዝወፀ ኢና ተሓጒስና ዘለና እምበር ሓጎስና ገላ፣ ሓጎስና ሕጂ ሙሉእ ኣይኮነን። ገና ካብ ሓዘን ኣይወፀናን። ግደ ሓቂ እንተደሊኹም ሕጂ ክንገብሮ ዘለና፣ ዘለናን ዘይብልናን ዓቕሚ ክነዳሉ ኣለና። እቲ መንግስቲ ትግራይ ዝበሃል ክነዕጥቆን ዓቕሚ ክነስንቆን ክንክእል ኣለና። መን? እቶም ብኣካል ኣብ መሬት ክንቃለስ ዘይከኣልና ሰባት። ቅድም ቀዳድም ኣብ ትግራይ ሕክምና ዝበሃል የለን። ስለዚ መንግስቲ ኣሃዳዊ ሕክምና ክተኽለልካ ከይትፅበ። ሕክምና ዝበሃል የለን ኣብ ትግራይ። ናውቲ ትምህርቲ ዝበሃል የለን። ብህይወት ዘይኮነስ ሜንታሊቲ ከዓ እውን እዮም። ናውቲ ትምህርቲ፣ ሕክምና ከድሊ እዩ። ክንደይ ዝተጓሳቆለ፣ ክንደይ ስቃይ ዝረኣየ ህዝቢ ኣለካ። ብመላይን ህዝብታት ኣብ ስቃይ እዩ ዘሎ። ስለዚ ሕክምና ከድልየካ እዩ፣ ሰብ ሞያታት ከድልዩካ እዮም፣ ንዑ ዘንቀሳቕስ ማተርያል፣ መድሓኒት ከድልየካ እዩ። ዋላ እቲ ሰራሕተኛ እኳ ብናፃ ጉልበት እንተሰርሐ እቲ ሰብ ከም ሰብ መድሓኒት ሙሉእ ዘይጉድል ከድልየካ እዩ። ንሙሉእ ትግራይ ካብን ናብን ዜሮ እዩ ዘሎ። ናውቲ ትምህርቲ ኮምፕሊት ልዕንዮም እዮም። ህፃውንቲ ቆልዑት ን3 ዓመት ዝኣክል ካብ ትምህርቲ ተደኪኑ እዩ። ትግራዋይ 3 ዓመት ዝኣክል ካብ ትምህርቲ ተነፂሉ እዩ ኮፍ ኢሉ ዘሎ። ስለዚ እቲ ስሩዕ ህይወቱ ክመልስ ክኽእል ኣለዎ። ትምህርትታት ናውቲ እውን ክንመልሶ ክንክእል ዘለና መን? ንሕና ኢና። ኣብ ደገ ኮይና ዘለናን ብዘይብልናን ክንጓየ ዘለና። ሳልሳይ ነገር፣ ፈቆዶ ጎደናታት፣ ፈቆዶ በዓትን፣ ፈቆዶ ሽንጥሮን፣ ፈቆዶ ጎደናታትን ተደርብዩ ዘሎ በዞም ኣረመናውያናት እንስሳታት፣ ሰባት ዘይኮኑስ ናይ ሰብ ምስሊ ሒዞም ትሕቲ ሰብ ዝኣተዉ ኣብ መገዛ ዓዶም ብግፍዒ ዝተቐተሉ ተጋሩ ኣሕዋትና ኣለዉ። ኢች ኢንዲቪዥዋላት ዓዲ እንዳኸድካ እቲ ሬሳት ናይ ትግራዋይ ስነ ስሩዕ ስርዓተ ቀብሪ ክግበረሉ ክኽእል ኣለዎ። እቲ ዝጠፍአ ወለዶ መን ሞይቱ መን ተሪፉ ሕጂ እዩ ክፍለጥ። ስለዚ እዚ ኩሉ ግፍዒ ዝበፅሖ ሕብረተሰብና እቲ ኣስከሬን ተኣኪቡ ናብ ከም ንቡሩ ግብኣተ ሓመድ፣ ግብኣተ መሬት ክግበረሉ ክኽእል ኣለዎ። ኣብዚ ንሱ እዚ ንክትገብር ብዙሕ ጋዕገልጠም ከድልየካ እዩ። ካልኣይ ወለዲ ዘይብሎም ህፃናት እውን ኣለውና። ሕብረተሰብ እዩ ክጥውሮም። ሕብረተሰብና ከዓ ዋላ ሓንቲ የብሉን። ወለዲ ዘይብሎም ህፃውንቲ ኣልባ ወለዲ ዘትረፍዎም ቅድሚ ሕጂ ፀብፃባት ኣነ እዚ ክንዲ ዝቁፅሪ እንዳበልኩ ከደክም ኣይደልን፣ ምክንያቱ ብዙሕ ግዜ ተዘሪቡሉ እዩ። እዚ እውን እቲ ሰብ ዝፈልጦ፣ እቲ ኣብ ማስ ሚድያታት ንክፈልጦ ዕድል ዝረኸበ እዩ፣ ዘይፈለጦ ኣሎ። ስለዚ እዞም ከምዚኦም ዝበሉ ሰባት እውን ሙሉእ ንሙሉእ ሓላፍነቶም ወሲድና ውሕስና ክንኮኖም ንኽእል ዜጋታት እዮም። ሳልሳይ ውላዶም ዋላ ኣብዛ BBC ትማሊ ትማሊ ዝሰማዕኹማ እንተኮይኑ ሰብኦት ክልተ ኣረጊት ሰብኣይ እንታይ እዩ ዝበለ? ውላድ ቤተክርስትያን ክዓጥን ከይዱ ዝተረሸነ። ብዙሕ ውሽጡ ዝተጎድአ ሕብረተሰብ ኣለና። ብጣዕሚ ሓጎስና ልክዕ ክንገብሮ፣ ኦፍኮርስ ደስ ዝብለና እዩ ሰላም ምውፅኡ፣ ግን ልክዕ ክንገብረሉ ጋና ኢና ዘለና፣ ጋና ኢና ዘለና። ስለዚ ኣረጋውያን ኮይኖም ወለዶም ካብ ኢዶም ዝተነጥቁ ወለዶም ኣሎ። ኣርባዕተ ሓሙሽተ ኣብ ሓደ ገዛ ዝተረሸኑ ስድራ ኣለውና እዩ። ስለዚ ጠወርቲ ዘይብሎም ኣረጋውያን ዝተረፉ ኣለዉ። ሜንታሊቲ፣ ፋይናንሻሊ፣ ብኩሉ ምኑ ነገር ዝተሃሰየ ሕብረተሰብ ኣለና። ነዚ ሕብረተሰብ እዚ ክነደልድሎን ብርኪ ክነትክሎን ከዓ ናትና ጉዳይ ይኸውን። ኩልና ዝኾነ ይኹን ትግራዋይ ካብን ናብን ጫፍ ዓለም ዘሎ ሓደ ዓይነት ህይወት ክህልዎ ኣለዎ። ኣብዚ ሕጂ ሰዓት እቲ ሓደ ባንኪ ከዛናይ፣ እቲ ሓደ ከብዱ ሓኺኹ ሓዳራይ ክኸውን የብሉ። እንድሕር ፍትሓውያን ኮይንና፣ እንድሕር ንስለት ሓቅን ንስለት ትግራውነትን ካብ ልቢ ይስምዐና ኮይኑ ማለት እዩ። ስለዚ እዚ ኩሉ ነገራት እንዳ ክነተሓሓዞም ክንፈልጦም ክንክእል ኣለና። ሕክምና፣ ትምህርቲ፣ እቲ ፈቆዶ ሽንጥሮ ተቢሉ ዘሎ፣ እተን ኣብ ማስ ሚድያ ወፂአን ዝተደፈራ ደቂ ኣንስትዮ ኣብ ሕክምና ወፂአን ዕድል ዝረኸባ፣ ኦኬ፣ እተን ዘይረኸባ ክንደይ ደቂ ኣንስትዮ ከ በዚ ግፍዒ እዚ ተተንኪፈናና ከም ዘለዋ ክንፈልጥ ኣለና። ሜንታሊቲ ዝተሃሰየ ሰብ ንስለ ምንባር፣ ሰብነቱ ከም ሰብ እውን ንስለ ምንባር ዘፅልኦ ዜጋ ተፈጢሩ እዩ ዘሎ። ኣብኡ ክንደይ ቁስሊ እዩ ዘለዎ ኣብቲ ውሽጢ። እታ ሰበይቲ ሪኢኹማ ዶ? ተጎዲእና ኣይንብልን፣ እንቋዕ ደቅና መፃኹም። ከም ዝተጎደእት ትነግረካ ኣላ፣ ግን ኣይንብሎን ኢና። በቃ ዋላ ንጎዳእ ግን ኣይንብሎን ኢና። ይኹን ደኣ እምበር ይሓድር ዶ? ብርግፅ ንሳ ደቃ ስለ ዝመፁላ ተሓጒሳ፣ ተጎዲእና እኳ ኣይንብልን ኢና፣ ደም እንዳነብዐት ትቕበሎ። እሱ እዩ እቲ ሓቂ። ስለዚ ውሽጡ ዝተጎድአ ሕብረተሰብ ልቡንኡ ዋላ ምስ ትሕረና ንሓብኦም ስቲል በሰላታት ዘጥረየ ሕብረተሰብ ኣለና። ስለዚ ናይ ትግራዋይ መንነት ብጭዋነትን ብስነ ስርዓትን ብሕግን ብሃይማኖትን ዝፍለጥ ሕብረተሰብ እዩ። ብኸምኡ ኢና ንፍለጥ ተጋሩ ከም ተጋሩ። ስለዚ ካብቲ ንቡር መንነታዊ ኣተሓሳስብኡ ንኽሕክኽ እውን ገይሮም እዮም። ብዝከኣሎም ፅዒሮም እዮም። ግን ዕጉስን ምቕሉልን ልቢ ዘለዎ ሕብረተሰብ ክሳብ ዘለና ኩሉ ጠንኪሩ ክጥንክር ግን ኣይኽእልን። ዝተጎድአ ሕብረተሰብና ልቦንኡ ናይ ምፅጋን መስርሕ እውን ንዓና እዩ። ስለዚ ጉዳይና ጋና እዩ። ጉዳይና ጋና እዩ። ብዘለና ስንና ነኺስና እዞም ርካሽ ወዲ ርካሽ ሓንሳብን ንሓዋሩን ካብ ገጽ ምድሪ ክጠፍኡ ክእሎ። እዚ ኩሉ ዝብሎ ዘሎ ክብሎ ዝጸናሕኩ፣ ክትንትኖ ዝጸናሕኩ ክትግበር እንድሕር ኮይኑ ግን ቅድም ቀዳድም እዞም ብላይ ወዲ ብላይ ሓንሳብን ንሓዋሩን ክንቀሉ እንተኽኢሎም ጥራሕ። ሓንሳብን ንሓዋሩን ናይ መወዳእታ ክኸውን ተኽኢሉ። ምኽንያቱ ኣብ ርብዒ ዘመን ንመስዋእቲ ገንሸል ዝቐርብ ወለዶ ክፍጠር የብሉን። ይኣክል። ብናተይ ዕድመ ክሪኦ፣ ደርጊ መፀ፣ ኣብ ዘበን ደርጊ ተኸፊሉ። ክንደይ ዓመት ኣዕሪፍካ፣ ሻዕብያ መፀ፣ ኣብ ናይ ሻዕብያ ተኸፊሉ። ንእሽተይ ዓመት ኣዕሪፍካ፣ ሕጂ እውን ኣሃዳውያን ሻዕብያን ብሓደ ኣትዮም። ሕጂ እውን መንእሰይ፣ ተዓወት ክመፅእ ከለኩ መንእሰይ እውን ህይወቱ ዝግብር መንእሰይ ከም ዘለና ንረስዕ። ሕጂ ህይወቱ ዝግብር ዘይኮነስ ቶታል እቲ ህዝቢ ትግራይ እውን እንዲዮም ገንሸል ገይሮሞ። ስለዚ እዚ ዓይነት ነገር ሓንሳብ ንሓዋሩን ክንሓንኩ ክንክእል ኣለና። እንታይ ፕራይስ ከኽፍለና እዩ? ኩልኻ ካብን ናብን ትግራዋይ ዘለካን ዘይብልካን ፀንቂቕካ ክትሕዞ ክትክእል ኣለካ። ነዚ ዕላማ እዚ፣ እዚ ክትገብር ተኾንካ ከዓ TDF ብዝኾነ ይኹን ዓቕሚ ክደላደል ክኽእል ኣለዎ። ሰላም ክመፅእ፣ ሰብ ክመሃር፣ ሰብ ሰሪሑ ክኣቱ፣ ናብ ንቡር ሕልንኡ ዝተጎድአ ሕልንኡ ክትምብሶ፣ ዝተጎድአ ክትድብሶ እንድሕር ኮንካ ቅድም ቀዳድም ፀለእትኻ ሓንሳብ እናሓዋሩን ምሒኻ ክተጥፍኦም ክትክእል ከለኻ ጥራሕ እዩ። ሓንሳብ እናሓዋሩን ክመሓው እንድሕር ኮይኖም ከዓ ሕጂ እውን ክዓጥቕ ዘለዎ ክዓጥቕ ኣለዎ። ምክንያቱ ተጀሚሩ እምበር ኣይተወደአን። እዚ ግዜያዊ ሰላም፣ ግዜያዊ ዓወት እዩ። ዘላቂ ዓወት ንዘይምለስ ዘላቂ ዓወት ዳግማይ ዝኾነ ይኹን ትግራዋይ ኣይኮነን ዶ ስግኣትን ቃንዛን እህህታን ገፁ መሊኡ ዝጥምቶ ፀላኢ ክፍጠር የብሉን ኣብ ከባቢና። እዚ ክግበር እንድሕር ኮይኑ ሓንሳብ እናሓዋሩን ክንቀል ኣለዎ። ክንቀል እንድሕር ኮይኑ ከዓ ክዓጥቕ ዘለዎ ኣካል ክዓጥቕ ኣለዎ፣ ከዕጥቕ ዝግብኦ ኣካል ክዓጥቕ ኣለዎ። ካብን ናብን ሓይለ ኣቦና ፀንቂቕና ክንገብሮ ጥራሕ እዩ ዝግበአና። ቅድሚ ሕጂ እውን እኮ ትግራይ ናፃ ወፅያ። ወቅድሚ ሕጂ እውን እኮ ትግራይ ናፃ እያ ነይራ። ኣትዮማ እዮም። ትግራይ ናፃ ወፂና ኢልና ማዕረ ክንድዚ ክንሕጎስ የብልና። ኦፍኮርስ ካብቲ ዝነበረ ጭንቂ ምውፅኦ ደስ ዝብለና፣ ግን ሙሉእ ክኸውን ክኽእል ኣለዎ። ኣዘርዋይስ ቅድሚ ሕጂ እኮ ይነበርዋ፣ መፅኦም እዮም ኣትዮማ፣ ወፂኦም ኣለዉ። ከም ዘይመፁ ውሕስና እንታይ ኣለካ? ስለዚ ሓንሳብን ንሓዋሩን ክቕረፍ ክኽእል ኣለዎ። ክፀሪ ዝግብኦ፣ I don't give a shit እንታይ እዩ ክግበር፣ ከመይ እዩ ክግበር፣ ነቲ ዝምልከቶ ኣካል ይምልከት። ሓንሳብን ንሓዋሩን ካብ ገፅ ምድሪ ኣይኮነን ዶ ንሶም፣ ኣይኮነን ዶም እቶም ንህዝብን ሰብን ከባሳብስ ዝሓስብ ስርዓት፣ እቲ ስርዓት ንሱ ዝረገፀ መሬት እውን ኣድላይ እንተኮይኑ ሓመዱ ገልቢጥካ ንዓቐብ ብሓድሽ ሓመድ ክትካእ እንተልይዎ እውን ክትካእ ኣለዎ ኢለ እየ ዝኣምን። እዚ ናይ ለባም ለባም ስራሕ ክንገድፎ ኣለና። እዚ ክብል ከለኹ ግን ሕማቕ ፅልኢትን ሕማቕ ኣተሓሳስባ ናብ ሰላማዊ ሰባት ክነሕድር ኣለና ማለት ኣይኮንኩን። ክቐትለካ ኣይኮነን ዝመፀ፣ ነገርካ ዝደልየካ ካብ ስሩ ክትነቕሎ ኣለካ። ካብ ሕጂ እንዳሓር ዕላማን መትከልን ትግራዋይ ክኸውን ኣለዎ ኢለ ዝኣምን ከዓ እዚ ኣነ። ተጀሚሩ ዘሎ ክዛዘም ኣለዎ። ባዕሎም እዮም ጀሚሮማ፣ ንሕና ከዓ ንስምራ። ባዕሎም ኩዳ ጀሚሮማ፣ ንሕና ስምራ ዘይብላ ኩዳ ጀሚሮማ እዮም፣ ንሕና ከዓ ክነስምራ ክንክእል ኣለና። ኣዘርዋይስ ዓመታት እንዳዓረፍካ ንእሽተይ ትርንዓ ዓብ ዝበሉሉ መፂኡ ክላገፀካ። እስቲል እኮ ይብሉ እዮም፣ ፈቲና ገዲፍናልኩም እምበር ተደሊና ክንመፀካ ኢና እኮ ኢሎም ዘላግፁ ሰባት እውን እኮ ኣለዉ ኣብዚ። እንተደሊና እኮ ክንመፀካ ኢና ዝብሉ ሰባት እኮ ኣለዉ። ጋና ኣይተውሓጠሎምን። እዚኦምን ወዲ እዚኦም ቀርዲድካ ተዘየጥፊእካዮም ዕረፍቲ የብልካን ትግራዋይ። ክምሐ ዘለዎ ኣካል ክምሐ ኣለዎ። መን እዩ ብዘየገድስ። ኣንፃር ህላውነትካ ዝተለዓለ ፍጡር ክትነቕሎ ኢኻ ጥራሕ እዩ ዘለካ። ኣንፃር ህላውነትካ እንተጠሪዑ ብህይወት ክህሉ እውን ክትፈቕደሉ የብልካን። እቲ መስርሕ ንሱ እዩ። ኣነ ክሳብ ዘይበፃሕክዎ ንዝኾነ ሰብ ክቐትለኒ እንተመፂኡ ክቐትሎ ጥራሕ እዩ ዘለኒ ዝበሃል እውን ሰልፍ ዲፈንስ እውን እዩ ዝበሃል። ክቐትለካ መፂኡ ሰብ ቀቲልካዮ ሰልፍ ዲፈንስ እዩ። I don't know መንግስቲ ትግራይ በየናይ ካልኩሌሽን ዝኸይድ ምሩኽ ብዓይነይ ክርኢ ይደሊ ኣነ ከማነ። በየናይ ሕግን መስርሕን ንኸድዎን ባዕሎም ፈልጥዎ። ምክንያቱ ሒዞሞ ዘለዉ ውራይ ንሰብ ስለ ዝኾኑ ኣብዚ ኮይኑ ጃጅ ክገብር ኣይደልን። ንዝኾነ ይኹን መንግስቲ ትግራይ ይኹን ዋላ ኣብቲ ስርዓት ዘሎ ዋላ እቶም ዝቃለሱ ኣካላት ዋላ ኣክቲቪስታት ዋትኤቨር ክኸውን ዘለዎ ዓይኒ ትግራይ ገፁ ቁሊሕ ኢሉ ዝረአ ኣብዛ ምድሪ ክህሉ የብሉን። ህላወ ናይ ትግራይ ዝፈታተን ፍጡር ክህሉ የብሉን። ክጠፍእ ኣለዎ ሓንሳብ እናሓወሩን። ወለድና ኣብ ኩናት፣ ኣቦሓጎታትና ኣብ ኩናት፣ ወለድና ኣቦታትና ኣብ ኩናት፣ ባዕልና ኣብ ኩናት፣ ንዓና ሓሊፉ ውላድና ኣርኪቡ። What is next? ፅባሕ እንታይ ይመስል? ብግዜያዊ ሓጎስ ኣይንደበስ፣ ንስለ ንፅባሕ ንኣምት። ሎሚ ዘይኮነ ፅባሕ። ናይ ትማሊ ጌጋ ክፍፀም የብሉን። ናይ ትማሊ ጌጋ ከይፍፀም እንድሕር ኮይኑ ግን ሓንሳብ እናሓዋሩን ክንቀሉ ኣለዎም። እዚ እየ ዝብል። ስለዚ ዕዮ ኣለና፣ ዕዮና ገና ኣይወዳእናን። ብሓጎስ ሰኺርና ምናልባት ከይነዕርፍ፣ ቃንዛ ናይ 8 ወርሒ ሙሉእ ዝተጓሳቆለ ሕብረተሰብና ብናይ ሓፂር ግዜ ቃንዛ ክንድበስ፣ ሓጎስ ክንድበስ የብልናን። ስለዚ ኣለና ካምፔናት ኣሎ። እቲ ዲፕሎማሲያዊ ርክብ ንምግባር ዝግበር ዓለም ለኻዊ ሰላማዊ ሰልፊ እንተሃልዩ ብፋይናንሻል ክዋፃእ ዝግብኦ ነገር ክዋፃእ ኣለዎ። ዝኾነ ይኹን ትግራዋይ ብዓይኒ ብርኪ ረብሓ ትግራዋይ ክንቀሳቐስ ክኽእል ኣለዎ። ተወዲኣ። ስለዚ ንኹሉ መጠን ጌርና እቲ ክኸውን ዘለዎ ክንገብር ክንክእል ኣለና። ጀሚርናዮ እምበር ኣይወዳእናዮን። ናተይ ሙሉእ ሓጎስ ስኽፍታ ዘይብሉ ወገነይ ደቂሱ ክሓድር ከሎ እዩ። ስኽፍታ ዘይብሉ ወገነይ ደቂሱ ክሓድር እንድሕር ኮይኑ ግን ክግለፍ ዘለዎ ክግለፍ ኣለዎ። ኣርባዕተ ነጥቢ። ካልኣይን ሳልሳይን ዘረባ የለን። ኣብ መገዛ ዓዱ ኮይኑ ቦታ ብስኽፍታ ዝሓድር ዜጋ ክህሉ የብሉን። ዓወት ማለት ንሱ እዩ። ብርታዕ ጅግንነት ማለት ንሱ እዩ። ኣብ ምንታይ ሃገር ትነብር? ንኣብነት ወሪሩ መፂኡ ሓድረን ብዛዕባ ፋይናንሻል እንታይ ሰሪሐ፣ እንታይ ፅባሕ እንታይ ከብለ፣ በየናይ ሃገር ቫኬሽን ከይደ፣ እንታይ ዋሂለ ገንዘብ ቫኬሽን ክኸይድ ዝሓስብ ሕብረተሰብ እምበር መን መፂኡ ክጎብጠኒ ኢሉ ዝሓስብ ሕብረተሰብ የለን ዘለኻዮ ዓዲ። ሓቂ ዶ? እዚ ዓይነት ኣነባብራ ክነብር ንህዝብኻ ትምነየሉ እንድሕር ኮንካ እቲ ክግበር ዘለዎ ክግበር ኣለዎ። ወተሃደራዊ ሓይሊ ድዩ፣ ሓለፍቲ ትግራይ ድዩ፣ ፓርትታት ናይ ትግራይ ድየን፣ ዋላ እቲ እንታይ ዝበሃል ፓርላማ ናይ ከፅድቆ ዘለዎ ንሱ እዩ። መንእሰይ እውን ቀዳማይን ቀዳማይን ነገር ህዝቢ ዝጠውዮ ስርዓት ደኣ እምበር ብህዝቢ ዝጥወ ስርዓት ደኣ እምበር ህዝቢ ዝጠዊ ስርዓት ክንተክል የብልናን። እዚኣ ክንፈልጣ ክንክእል ኣለና። ህዝቢ ዝውንኖ ስርዓት ደኣ እምበር ንህዝቢ ዝውንን ስርዓት ክንተክል የብልናን። መን ይኹን ብዘየገድስ ብሕሉፍ ናይ ባዕሉ ዘለዎ። ሕጂ ኣብ ከይዲ ቃልሲ ክሳብ ዘለና ሓንትን ሓንትን ክንገብራ ዘለና ነገር ንሳ እያ። ኣብዚ ሕጂ ሰዓት መንግስቲ ይኹን ዋትኤቨር ጅኒ ዕፍሪት ብዘየገድስ ብዝደለናዮን ብንደልዮን መልክዕ ይኸይድ ይኸይድ ኣይኸይድ ንዕኡ ጉሒፍካ ንዕኡ ከንቀሳቐስ ዝኽእል ሓይሊ ኣብ ስልጣን ተእቱ። እዚ ክገብር ኣይተኽኣለን። መንእሰይ ወለዶ እንታይ ክትገብር ከም ዘለካ ንስኻ ባዕልኻ ትፈልጦ። ኣነ ኣብዚ ኮይነ ምኽሪ የድልየኒ ንዓኻ። ስለዚ እቲ ዝግበር ንሱ ዘላቒ ሰላምና ክነረጋግፅ እንተደሊና ክንገብሮ ዝግበአና እውን ብኣግባቡ ንግበር። ኩሎም ነገራት ስረና ነኺስና ሕጂ እውን ተጀሚሩ እምበር ኣይተወደአን። ጋና ብደምና ኣይፀገቡን። እቲ ብቅልፅምና ዘምፃናዮ ጓዕ ዋላ መሪርዎም ከሎ ጓዕ ከየበሎም ከም ትኳበት እዮም ሓሲቦሞ ዘለዉ። ስለዚ ፅቡቕ ጌርና ኣብራኾም ሴርና ብፍሑኽ ፍሑኽ ባይታ ባይታ በጠበጥ ከም ዝኸዱ ክንገብሮ ክንክእል ኣለና። እሱ እውን ዝርህርህ ሕልና እንተሃሊና እምበር ኣነ ነዚኦም ዝርህርህ ሕልና የብለይን። እታ ትማሊ ን15 ን20 ኮይና እተደፈረት ሓፍተይ ሕጂ እውን ኣብ ልበይ እያ። እስካብ ዕለተ ሞተይ ዝርስዖ ታሪክ ኣይኮነን እዚኣ። እታ ኣብ መገዛ ገዝኣ ውላዳ ቅድሚ ዓይና ዝተረሸነት ኣደይ ሕጂ እውን ገና ካብ መርሸንቲ እያ ከለላ ኮይንዋ ዘሎ እምበር በሰላ ኣይተሰበረን። ደም ትግራዋይ ከም ናይ ትማሊ ብይቕረታ ክሓልፍ የብሉን። ደም ትግራዋይ ከም ናይ ትማሊ ብይቕረታ ክሓልፍ የብሉን። ኣብ ዘዝሓለፈ ለባም ለባም እንዳተፃወትና ፈርስና ሓቂፍና ሱቕ ስለ እንብል እሳ ስለ ዝፈልጡ እዮም ከምኣ ዝገብሩ። ስለዚ እታ ክትግበር ዘለዋ ነገር ክትግበር ኣለዎ፣ ክስበር ዘለዎ ነገር ኩሉ ክስበር ኣለዎ። እቲ ኣንፃር ህላውነትና ክነብር ኣብ ምንባርና ዕንቅፋት ዝኸውን ፍጡር ካብ ገፅ ምድሪ እውን ክእለ እዩ ዘለዎ። I don't give ኣቦይን ኣደይን ፀረ ዕንቅፋት ህላወ ናይ ትግራይ እንድሕር ኮይኖም ክንቀሉ እዮም ዘለዎም። እዚ ይኸውን ዘሎ። ሕግን ሕጋውነትን ህዝቢ ተኸቢሩላ ብማዕረ ተኸቢሩላ ዝነብር ትግራይ ክትፍጠር ክትክእል ኣለዋ። እዚ ክፍጠር ከዓ ንሕና እንገብሮ ንግበር፣ እቲ ዝከኣለና ንግበር፣ ተባይታ ዘሎ ከዓ ዝከኣሎ ክገብር እዩ። ስለዚ ሓጎስና ደረት ንግበረሉ። ኦፍ ኮርስ ሓጎስ ኣለና፣ ግን ዝተቐንዘወ ህዝቢ ኣለና። ገና እንዝሕንዝሕ ዝነብዕ ዝተቐንዘወ ህዝቢ ኣለና። ምንባር ኣፅሊእዎ ተጨቢጡ ገዛ ኮፍ ኢሎም ኣረግቶት ብርኮምን ኢሎም ዕድመ ኣርኪብዎም፣ ዕድመ ኣርኪብዎም ተፈጥሮ ገዲብዎም ተኾርምዮም ዝብሉ ሕብረተሰብ ኣለውና። ተጀሚሩ እምበር ኣይተወደአን። እዚኣ ክንገብራ እንድሕር ኮይና ካብታ ዝጀመርናያ ብሓንቲ ግዜ ሆይልና ዝነቐልናላ እስካብታ ናይ መወዳእታ ሓመድ ድብኦም መእቲና ኣብራኾም ሰባቢርና ያ። ስለዚ እቲ ክግበር ዝግብኦ ክሳብ ንገብር ኩልና በብዘለናዮ በብዓቕምና ንስራሕ ንፅዓር። ብጣዕሚ እየ ዝፈትወኩም። ኣይ ቲንክ ሰዓት ከይዱ ኣሎ። ኣብ ኣውሮፓ ትነብሩ፣ ኣብ ካልእ ሃገር ትነብሩ እውን ተኣሽሙ ገይሩ ኣሎ። ብፍላይ ብፍላይ ከመስግኖም፣ ንፅቡቅ ዝገበረ ከዓ ክተመስግን ኣለካ። ነቲ ፅቡቅ ዝገበረ ኣብ ጎንኻ ዘው ዝበለ ከዓ ክተመስግን ኣለካ። ከምቲ ነቲ ከጥፈአካ ዝመፀ ክተጥፍኦን ዘለካ ነቲ ፅቡቅ ዝገበረ ከዓ ክተመስግኖ ኣለካ። ነቲ ኣብ ጎንኻ ደው ዝበለ ከዓ ክብሪ ምስጋና ክትህቦ ኣለካ። ውዕለት በሊዐ፣ ውዕለት ናይ ሰብ ተኣሽሙ ንገብር ኣይኮናን፣ ግን ከምኡ ክኸውን ኣለዎ። እንዛረቦን እንገብሮን እንሰርሖን ብርድኢት ደኣ እምበር ብፅልኢት ክኸውን ግን የብሉን። እንገብሮም ነገራት ምኽንያታውን ብርድኢትን ደኣ እምበር ብኣጉል ፅልኢት ክኸውን ግን የብሉን። ገደቡ ዝሓለፈ ጽልኢት ክኣቱ የብሉን። ምኽንያታውያን ንኹን፣ መፍትሒኡ እንብሎ፣ ነቲ ምኽንያት መፍትሒኡ እንብሎ ክኸውን ኣሎ፣ ክግበር ዝግብኦ ኢና ክንገብር ዘለና። ብኣጉል ጽልዒ ተለብጢጥካ ንኹሉ እንዳሸልበብካ ምኻድ የለን። እቲ ክቕርደድ ዘለዎ ግን ክቕርደድ ኣለዎ፣ ንሱ እየ ዝብል። ስለዚ ብርክኹም ይቕጽናዕ፣ ደቂ ኣከለ ጉዛይ፣ ደቂ ሰራየ እውን፣ I don't know፣ ብኸፊል ሞር ግን ደቂ ኣከለ ጉዛይ ብጣዕሚ ከየመስግኹም ክኾን ክሓልፍ ኣይብልን። ስፔሻሊ ጩራ ባንድ ዝበሃሉ፣ ስፔሻሊ ጩራ ባንድ ዝበሃሉ ብጣዕሚ ከየመስግንኩም ክሓልፍ ኣይደልን። ካብን ናብን ቃልሲ ህዝቢ ትግራይ ቃሎም ኣይዓፅፉ፣ ኣካይዳኦም ኣይዓፅፉ፣ ስቲል ዋላ እንዳፀረፍካዮም ሓቅኻ ዝብሉ። ከም ኣብነት ንበዓል ክፍሎም ይከኣሎ ፀሪፉና ኢልኩም ትግራዋይ ትፅረፈና ትብሉ ብጣዕሚ ተጋጊኹም እንዳበለ ዝምጉት ዝነበረ ሰብ እዩ። ትርጉም ናይቲ ዘሎ ብትኽክል ዝርድኦም ብጣዕሚ ለባማት ሰባት። ስለዚ መን ይኹን መን ብዘይገድስ ኣብ ጎኒ ቃልስን ህዝቢ፣ ኣብ ጎኒ ቃልስና ደው ዝበለ ነመስግኖ። ምስጋና ዝግብኦ ምስጋና ንሃቦ፣ ክብተኽ ዘለዎ ከዓ ንብተኮ። ኣርባዕተ ነጥቢ ንወድእ። ኣሃዳዊ ዝበሃል ፍጡር ኣነ ብጣዕሚ ኢኹም ትገርሙኒ። ናይ ኢትዮ ፎረም ተጎዲኡ ኢልኩም ዝሓዘንኩም ሰባት ርኤ። ኢትዮ ፎረም ሲ ተጎዲኡ ገለ መለታት በቃ መንግስቲ ሓቀኛ ገለ። ከማን ኢትዮ ፎረም ሓቀኛ ኮይኑ ይፈልጥን። ንኣብይ ስለ ዝፀረፈ ሓቀኛ ማለት ኣይኮነን። ኣብዚ ክንጋገ የብልናን። ንኣብይ ዝፀረፈልና ሓቀኛ እንድሕር ኮይኑ ዘንሕና ብጣዕሚ ሸኺዕና ኣለና። እሱ ይኮነን ቃልሲ። ንኣብይ ዝፀርፎ ዘሎ መፅረፊ ኣለዎ። ሓንቲ ዜና ክተምፅለይ ትኽእሉ ኣብ ኢትዮ ፎረም ካብ ፎጣ ለባሽ ናይ ኣምሓራ ሓይሊ ንትግራዋይቲ ጓል ኣንስተይቲ ከምዚ ገይሩ ወይ ገዛ ትግራዋይ ከይዱ ከምዚ የብርሽ ኢሉ ኣንፃር ኣምሓሩ ቃል ተደርብዩ ትፈልጡ? ሻዕቢያ ወረረ፣ ሻዕቢያ እንዲያደረገ፣ ኤርትራ ሓይሊ እንዲያደረገ ተዘይኮይኑ ሲ ናይ ኣምሓራይ ሓይሊ ብፍሉይ ከምዚ ገይሩ ሲ መንእሰይ ኣምሓራይ ከምዚ ገይሩ ትግራይ ግፍዒ ብፅሑ ኢሉ ዘጊቡ ይፈልጥ? እንተሃልያ ኣስምዑኒ፣ ሰሚዐሉ ይፈልጥን። ዝኾነ ይኹን ኣሃዳዊ ዝበሃል ሓይሊ፣ ዝኾነ ይኹን ዘርአ መዘራእ ኣሃዳዊ ዘለዎ ንስለ ትግራይ ተቆርቂሩ ይፈልጥን። ምናልባት ካብ ብዙ 99.999 የለን ከይትሓስቦ። ልክዕ ከምቲ ኢትዮ 360 ዝበልዎ ኣብይ ክመርሕ ኣይኽእልን ተሳዒሩ እዩ፣ ብተጋሩ ተሳዒሩ ክመርሕ ኣይኽእልን ዝበልዎ ምኽንያቱ ትግራዋይ ንክትስእ ዘይደልይዎ ሰባት ስለ ዝኾኑ እዩ። ኣባል ናይ ኢሳት ዝነበሩ ዶ ኣይኮኑን? እቶም ትማሊ ባሕሪ ዓሳ ክተጥፍእ፣ ዓሳ ክተጥፍኦስ ባሕሪ ክተንፅፎ ኣለካ ዝብሉ። ባሕሪ ማለት ህዝቢ እዩ፣ ዓሳ ከዓ ኣመራርሓና እዩ። እሱ እዩ። ስለዚ እሱ እዩ ነይሩ። ትግራዋይ ክጠፍእ ኣለዎ ዝበሃል ይብልዎ፣ ኣፎም መሊኦም እዮም ዝብልዎ። ስኽፍ ኣይብሉን። እቲ ለቢሙ ዝበሃል ግን ብጥውይዋይ ይመፅእ። ንዓኻ ዘይኮነስ ነቲ ሓደ፣ ነቲ ንስኻ ትቃወሞ ዘለኻ፣ እታ ዝደልያ ንሱ ከተግብር እንተዘይክኢሉ እንዳፀረፎ ዝመፅእ። ስለዚ ነስተውዕል። ናይ ትግራዋይ ትኽክለኛ ታሪክ ዝነግረሉ ንትግራዋይ ትግራዋይ ጥራሕ እዩ። ጉንድኡ ዝመም ዝተፀፍዐ መፂኡ ተጋሩ ከምዚ ገይሮም ስለ ዝበለካ እዚ ሓቅነት ክትብሎ ይትኽእል። ተዝዝቕዘቑ ንቁልቁል ኣፎም እውን ኣይስምዐኒ ንዓይ። ስለ ንህላውነተይ ኣንጻር ደው ዝበለ ከጥፍኦ ጥራሕ እዩ ዘለኒ። ስለዚ ኣሃዳዊ ዝበሃል ሓይሊ ካብዛ ምድሪ ክንምሕዮ ጥራሕ እዩ ዘለና። ስለዚ ባይዘወይ ብዙሕ ነገራት ኣሎ። ዋላ ብዛዕባ እቶም ናይ ኦሮሞ ፖለቲሻን ዝገበርዎ ፀወታ ባይዘወይ ብጣዕሚ እቶም ጎራሓት ናይ ኦሮሞ ፖለቲከርስ ብጣዕሚ እዮም ተፃዊቶም። ቂምታኦም ኣብቶም ግርፍጥፋጥ ብጣዕሚ እዮም ኣውፂኦሞ። ነዞም ኣእዱግ፣ ነዞም ኣብ ክልል ኣምሓራ ዝበሃሉ ዝነብሩ ብጣዕሚ እዮም ተፃዊቶምሎም። ናይ ዘለኣለም ቂምትኦም እዮም ተዋፂኦም፣ ግን ብደም ትግራዋይ እዮም ገይሮሞ። ኣብዚኣ ግን ዓባይ ስሕተት፣ መዋእላ ዘይትድምሰስ ስሕተት እዮም ገይሮም። እቲኦም ኣባጊዕ ምዃኖም ስለ ዝፈልጥዎም ቂምትኦም ብደም ትግራዋይ፣ ምስ ትግራዋይ ኣናኺሶም ብደም ትግራዋይ ኣራጭዮም ንዕኦም ሒነኦም ዝዋፅሉ፣ ሓይሎም ዝዳኸምሉ፣ ቃሕ ዝበሎም ከም ድሌቶም ዝገብርሉ ብርኪ እዮም ፈጢሮም። ብደም ትግራዋይ ምዃኑ ግን ኣብኣ ጭቃ ረጊፆም ዝምሕሮም እውን የለን። ስለዚ እዞም ንበዓል ኣድገ በቕሊ ዘረባ የብሉን፣ ክኽተመሉ ኣለዎ። ስለዚ ኣይ ቲንክ ኣነ እውን ኣይ ሓጎስ ኣይ ሕርቃት ዝኾነ ስምዒት ኮይነ እየ ዝብለኩም ዘለኹ። ስለዚ ንትግራዋይ መድሓኒቱ ትግራዋይ ጥራሕ እዩ። ክንገብሮ ዝግበአና ብኣግባቡ ንግበር። ዓወት ሙሉእና ከምፅእ እንድሕር ኮይኑ ኣብ ጥቓና ዘሎ ገርፈጥ መርፈጥ ብላይ ወዲ ብላይ ክንምሖ ክኽእል ኣለዎ፣ ክመሓው ኣለዎ። ዘይምሐ ብላይ እንተሃልዩ ግን ሕጂ እውን ገና ተሓፂብና ናብ ጭቃ ኢና። ፈርስና ሓቂፍና ኮፍ ክንብል የብልናን። ኣይኮነን ዶ ደም ብዘይ ኣግባባት ዝነጠበት ረሃፅ ትግራዋይ ብካልኩሌሽን ክትመፅእ ክትክእል ኣለዋ። ናይ መወዳእታ እንተኽቢርካ ኢኻ ትኽበር። ሓንቲ ከምዚ ዝፀፍዐካ ብየማናይካ ሃቦ ዝበሃል ካልኩሌሽን እዚ ቀደም ኣብ ክንደይ ክፍለ ዘመን እዩ ተሪፉ። ስለዚ ኣይኮነን ዝፀፍዐካ ዓይኑ ዘጉጠጠልካ እውን ክንቅጥቦ ጥራሕ እዩ ዘለካ። ስለዚ እዚ ኢና ክንገብር ዘለና፣ ብኡ ክንጓዓዝ ዘለና። ሓጎስ ብትኽክል ካብቲ ዝነበሮ ጭንቂ ሕብረተሰብና ዓሪፉ ስለ ዝኾነ ደስ ይብል። ሓጎስና ልክዕ ንግበረሉ፣ ቁስልና ጋና ይሓወየን ዘሎ። ስለዚ ዝተረፈና ዕዮ ገዛ ኣሎ። ኩልና ዘለናን ዘይብልናን ኣቢልና ክነብል ኣለና። ጥዕናኣዊ ዝተጎድአ ኣሎ፣ ብብዙሕ ነገር፣ ብብዙሕ ሕክምና፣ ትምህርቲ፣ ዋትኤቨር፣ ብዙሕ ነገር፣ ብዙሕ ተዓዲ ጥራሕ ዝባና እያ ዘላ። ስለዚ ብዙሕ ስራሕ ይፅበየና እሞ ኣጆና ንሰጉም። እቲ ትርእይዎ ዘለኹም ዓወት ንሱ እዩ። ብዓወት ትግራይ እንታይ እዩ ዝበሃል? መን እዩ? ወዲ ራያ ድዩ? ኣብ ቃልሲ ብዓወት ትግራዋይ ዝጠራጠር ተለኻ መን ኢኻ? ወዲ መን ኢኻ? ካበይ መፂኻ? እንድዕላ ዲኻ ድዩ ዝበለ? እኹል መልእኽቲ እዩ ነይሩ ናይቲ ሰብ። ብጣዕሚ ደስ ዝብል ሓቁ እዩ። ትግራዋይ ከም ዝዕወት ኣይጠራጠርን፣ ግን ትርጉም የብሉን። ተዓዊተ ኢልካ ኮፍ ትብል መፂኡ ገዛኻ። ምክንያቱ ትግራዋይ ከይዱ ወሪሩ እንዳ ሰብ ከይዱ ኩናት ዝፈጠረሉ ዕለትን ዘንትን የለን። ኣብ ገዛኻ እዩ ዝመፀካ ኩሉ ግዜ። እዚ ንኸይከውን ግን ተዓዊተ ትበሃል ሓንሳብ እናሓዋሩን ተቐቢርካ እዩ ንፀላ ጥራሕ እዩ። ኣብ 20 ዘመን በብዕሊፍካ፣ በብ20 ዘመን፣ በብርብዒ ዘመን ዝግበር ወለዶ ክህልዋ የብሉን ትግራይ። ተኣምር ዝሰርሕ ወለዶ ከም ዘለዋ ፈልጥ እየ። ስለዚ ቁም ነገር ዝገብር ሓይሊ ዘለዎ ብብዙሕ ነገር፣ ብዙሕ ነገር ከፍሪ ዝኽእል ወለዶ ክነፍሪ ደኣ እምበር ንመስዋእቲ ዝግበር ወለዶ ክህልዋ የብሉን ትግራይ። ሓንሳብ እናሓዋሩን ክቕረፍ ክኽእል ኣለዎ። እዚኣ መልእኽተይ ሎሚ ስለ ዝሰማዕኩምኒ ብጣዕሚ ዘመስግን። ግዜ ብዘለኒ እትው እንዳበልኩ ኣለኩም እየ። ኣብ ቀጻሊ ብዝኾነ ስራሕ እውን ክንራኸብ ኢና ምሳኹም። ስለዚ ሕጂ ንትግራይና ሸጥ መዓንጠና። ትዊተር እውን ተዘርጊሑ ኣሎ። ኣብ ትዊተር ዘሎ ዝተገብረ ነገር እውን ኣሎ። ስቲል ጋና ዝተወደአ ነገር የለን፣ ክንሰርሕ ስለ ዘለና፣ ኩሉ ብዓቐን ንግበሮ። መስመርና ከይሰሓትና ስቲል ሕጂ እውን ቃልስና ቀጻሊ እዩ፣ ይቐጽል ኣለዎ። ዓወትና ከዓ ናይ ግድን ዘይኮነስ ግድንን ግድንን እዩ። ብናይ ዝኾነ ይኹን ሓገዝ ኣይኮነን። ቅድሚ ሕጂ ኢለኩም ነይረ፣ ብዲፕሎማሲያዊ መልክዕ እምበር ንትግራዋይ ቅልጽ ዓወትና ብኢድና ኢና ነምፅኦ። ብኢድና ክነምፅኦ ተኮይንና ክንገብሮ ዝግበአና ነገር ክንገብር ኣለና። ስለዚ ትፅቢትና ካብ ናይ ካልእ ገለገለ ሰባት ብፃዕዱ ተሓጊዝና ንዕወት ይመስሎም ነይሩ። ኣየናይ ፃዕዳ መፂኡ ደኣ እሞ ሕጂ ብራኹም ሰይሩ ውፅእዎ ኣሎ። ስለዚ ደም ትግራዋይ ከምቲ ትብልዮ ዘለኺ ሄለን በላይ፣ ደም ትግራዋይ ርካሽ ኣይኮነን፣ ብኸንቱ ኣይኮነን። ደም ብዘይ ፍቓዱ ዝነጠበት ረሃፅ ኣብ ሕሳብ ክትኣቱ ክትክእል ኣለዋ። ትግራይ ትዕወት። ሰናይ ለይቲ። ብጣዕሚ እየ ዝፈትወኩም።